Sir, please, let me explain. They tricked me. It wasn't my fault, I swear. Oh no, sir, please, not the belt! They set me up! I'm sorry! I'm sorry! Ow! I'm sorry! Okay? I'm sorry! የደቡብ አፍሪካው መድረክ በጣም ጥሩ እንደነበረ ሰምቻለሁ። ከዛው ከሄዱ ሰዎች ከሌ አላችሁ የጂ20 መድረክ ከሞላ ጎደል ጠቅላይ ሚኒስትሩና ውጭ ጉዳይ ሚኒስትሩ ቲሙ በአብዛኛው ለጂ20 ሀገሮችም በዙሪያ ላሉ ሀገሮችም ያብራሩት የኢትዮጵያን የባህር በር ጉዳይ እንደሆነ ሰምቻለሁ። ኢንክሉዲንግ ከወርልድ ባንክ ጋር የዓለም ባንክ ጋር የነበረው ውይይት የሌሎች ሀገሮች ጋር የነበረው ውይይት ኢንክሉዲንግ ቱርክ ይሄን ጉዳይ እንደ ዋና አጀንዳ የፈረንሳዩን ጨምሮ የህንድ ኢትዮጵያ ምስ ጣልያን ኣብ ትምህርቲ ስልጠናን ምልዋጥ ልምድን ሓይሊ ባሕሪ ዝጠመቱ ስምምዓት ተፈራሪማ ኣላ። እዚ ሓይሊ ባሕሪ ጣልያን ምስ ሓይሊ ባሕሪ ኢትዮጵያ ዝገበሮ ስምምዕ ኢትዮጵያ ንተሓቶ ዘላ ዋንነት ኣፍ ደገ ባሕሪ ኣፍልጦ ዝህብ እዩ ክብሉ ተንተንቲ ይገልጹ ኣለዉ። ድሕሪ 30 ዓመታት ደጊማ ሓይሊ ባሕሪ ዘጣየሸት ኢትዮጵያ ኣፍ ደገ ባሕሪ ይግባአኒ ኢላ ሕቶ ድሕሪ ምልዓላ ኣብቲ ዞባ ወጥሪ ዋላ እንተዘፈነ ገለ ሃገራት ግን ኣብ ሓይሊ ባሕሪ ዝጠመተ ዝምድናታትን ምስቲ ሃገር የጸናኽራ ኣለዋ። እታ ኣባል ሕብረት ኣውሮፓን ኣባል ወተሃደራዊ ጥምረት ቃል ኪዳን ሰሜን ኣትላንቲክ ኔቶን ዝኾነት ጣልያን እቲ ሕጂ ምስ ሓይሊ ባሕሪ ኢትዮጵያ ዝገበረቶ ስምምዕ ድማ ገዚፍ ጽልዋ ከም ዝህልዎ ይግለጽ ኣሎ። ኢትዮጵያ እቲ ምስ ጣልያን ዝተፈራረመቶ ስምምዓት ኣብ ቀይሕ ባሕሪ ኣፍ ደገ ባሕሪ የድልየን ኣሎ ኢላ ኣብ እትሓተሉ ዘላ እዋን ምዃኑ ድማ ነቲ ወጥሪ ዘጋድድ ከም ዝኾነ ተዓዘብቲ ይገልጹ። እቲ ስምምዕ ክልቲአን ሃገራት ግን ገዚፍ ጂኦፖለቲካዊ Ethiopia's Haile Gubi volcano has erupted for the first time in recorded history. It's thought to be nearly 12,000 years since it last erupted. So thousands of people. So was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't responsible and before? I am ready to stand by my position that genocide has been committed. I'm confused. ስለዚህ ነበርካ ታይንታይና የነም ሊጠናና ከም ትግራይ አይተን ክልቴንስ አይተነገራ ነይሩ ድርድር ጥራሓት ባልበር እንታይ መስለካ ትናይ ሲሸልስ ጸርቃን እንታደሰን እዮም ኸይዶም ጀነራል ጽቡቅ እዩ ነይሩ ናይ ትግራይ ጉዳይስ አጀንዳ ይንጎሮ በሰላም ንፍታሕ ፌደራል ዘቕርብዎ ኢና ናይ ሓባር አጀንዳ ተሊና ኤርትራ እዩ ኦኬ ተስማዕም እኮ ይመጽእ እንደሐር ታይሱ ወጽ አው ኩለን ነይሩ አው ኩለን ያው ባዕልኻ ስለዚህ ነበርካ ታይንታይና የነም ሊጠናና ከም ሓደ ካብቲ ናይ ብሓቂ ላዕልን ታሕትን ዘብልዋ ዘለው ዜና ኢና ንሰምዕ ዘለና ንቐጽል ዶናልድ ትራምፕ ኣብ 4 ኪሎ ኣኼባታት ተካሂደሎም እቲ ብዋና ኣዛዚ ሰራዊት ኣሜሪካ ኣብ ኣፍሪካ ዝተኻየደ ትኩረት ብዙሓት ስሒብ ዘሎ ርክብ ወተሃደራዊ ልኡኽ ፔንታጎን ምስ 4 ኪሎም ምስ ቀዳማይ ሚኒስትር አብይ አሕመድ ኤታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላን ካልኦት ወተሃደራውያን ኣዘዝቲ ሰራዊት ምክልኻል ኢትዮጵያን ኣሜሪካን ዝርዝር ዘተ ተካሂደሎም ቀዲሙ ምስ ዋና ኣዛዚ እዚ ኣፍሪካ ሰራዊት ኣሜሪካ ጀነራል ዳግቪን አርኤም አንደርሰን ዘተ ከም ዘካየደ ዝገለጸም ቀዳማይ ሚኒስትር አብይ አሕመድ ምስ ሰራዊት ኣሜሪካ እዚ ኣፍሪካ ኣብ ዞባዊ ኩነታት ጸጥታ ብሓባርን ምስራሕ መኺርና ለና ክብል ይገልጾም ኢትዮጵያ ምስ ኣሜሪካ ዘለዋ ወተሃደራዊ ርክብ እናተጠናኸረ ይኸይድ ከም ዘሎ ድማ ፊልድ ማርሻል ብርሃኑ ጁላ ገሊጾም ኢታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ምስ ኣዛዚ ትእዛዝ ኣፍሪካ ኣሜሪካ ዝኾነም ኣብቲ ዝሓለፈ ዓመት ወርሒ ሓምለም ብፕሬዚደንት ኣሜሪካ ዶናልድ ትራምፕ ኣዛዚ ሰራዊት ኣሜሪካ ኣብ ኣፍሪካ ኮይኖም ዝተመረጸ ጀነራል ዳግቪን አርኤም አንደርሰን ዝምራሕ ጉጅለ ልኡኽ ሰራዊት ኣሜሪካ ምስ ኢትዮጵያን መዘነታቱ መኺረሎም ኢትዮጵያ ኣሜሪካን ኣብ ዘካየደ ዘተም ኣብ ቀርኒ ኣፍሪካ ሰላምን ምርግጋዕን ንምርግጋጽ ክሕግዙ ዝኽእሉ ጉዳያት ኣተኪረን እየን ኢሉሎ ሚኒስትር ምክልኻል ፊልድ ማርሻል ብርሃኑ ጁላ ክልቲአን ሃገራት ነዊሕ ዓመታት ኣብ ዝተፈላለዩ ዓውድታት እንተላይ ኣብ ወተሃደራዊ ዓውድታት ምትሕባር ከም ጸንሓም ኣመልኪትዮም ኢትዮጵያ ኣብ ምምካት ግብረ ሽበራ መሪሕ ተራ ትጻወት ከም ዘላውን ኣስሚሮምሉ ኣብቲ ኣኼባ እምበር ከም ትሪእዎ ዘለኹም እዞም ሃገር እዚኦም እዞም ጎረቤትና ማለት እዩ ናይ ብሓቂ ተዋሳእቲ ሃገር እዮም ድራማ ናይ ብሓቂ እዮም ዝኽእሉ ንፖለቲካ ናብ ድራማ መቕያር ይኽእሉ እዮም ምክንያቱ እንታይ ድመስሎም ኣነ ብናተይ ርእሲ ዘሎ ኣነ ዘንብቦ ዘለኹ እዩ ኩሉ እዚ ዝገብርዎ ዘለው ንኤርትራ ዘርዕድ ድመስሎም ዘሎ ካልኣይ ድማ ንግብፂ ክድረት
ንግብፂ ንሕና እውን ንገብር ኣለና ንምባል እዩ ግብፃውያን ዝብልዎ ዘለካ ከርየኩም እየ ቅድሚ ናብኡ ምኻድና ግን እቲ ድራማ ናቶም ከመይ ኢሉ ይቐፅል ከም ዘሎ ክንርኢና ስምዑ እዚ የደቡብ አፍሪካው መድረክ በጣም ጥሩ እንደነበረ ሰምቻለሁ ከዛው ከሄዱ ሰዎች ከሌ አላችሁ የጂ20 መድረክ ከሞላ ጎደል ጠቅላይ ሚኒስትሩና ውጭ ጉዳይ ሚኒስትሩ ቲሙ በአብዛኛው ለጂ20 ሀገሮችም በዙሪያ ላሉ ሀገሮችም ያብራሩት የኢትዮጵያን የባህር በር ጉዳይ እንደሆነ ሰምቻለሁ ኢንክሉዲንግ ከወርልድ ባንክ ጋር ወርልድ የዓለም ባንክ ጋር የነበረው ውይይት የሌሎች ሀገሮች ጋር የነበረው ውይይት ኢንክሉዲንግ ቱርክ ይሄን ጉዳይ እንደ ዋና አጀንዳ የፈረንሳዩን ጨምሮ Those emergency talks on Ukraine have been happening on the sidelines of a summit of EU and African Union leaders in Luanda, Angola. And while Ukraine's taken some of the focus away from the agenda, leaders have also talked trade, security and migration. Collectively, the EU constitutes the African continent's most important trading partner. The AU-EU summit is the 7th in the 25 years of partnership between the two blocs. Leaders are hoping the meeting will help. Union Summit Chairperson of the African Union Commission, Mahmoud Ali Yusuf, highlighted Africa's rising economy, influence and its role in global value chains. He further urged for a more balanced trade with Europe. Our continent is making progress to be a key player in the different stages of the global value chain. Our role as raw material supplier only will come to an end soon. Therefore, we are calling for a more balanced trade partnerships. I'm pleading for European investment in the transformation process of our minerals on the continent. I'm calling for the lifting of any tariff or non-tariff barrier hampering the access of Africa. EU need each other more than ever. In this new reality, Africa and Europe are called to answer the very same questions. How can we create good jobs for our people? How can we deliver on ኢትዮጵያ ምስ ጣልያን ኣብ ትምህርቲ ስልጠናን ምልውዋጥ ልምድን ሓይሊ ባሕሪ ዝጠመቱ ስምምዓት ተፈራሪማ ኣላ እዚ ሓይሊ ባሕሪ ጣልያን ምስ ሓይሊ ባሕሪ ኢትዮጵያ ዝገበሮ ስምምዕ ኢትዮጵያ ንተሓቶ ዘላ ዋንነት ኣፍ ደገ ባሕሪ ኣፍልጦ ዝህብ ክብሉ ተንተንቲ ይገልጹ ኣለው ድሕሪ 30 ዓመታት ደጊማ ሓይሊ ባሕሪ ዘጣየሸት ኢትዮጵያ ኣፍ ደገ ባሕሪ ይግባእኒ ለሕቶ ድሕሪ ምልዓላ ኣብቲ ዞባ ወጥሪ ዋላ እንተዘፈነ ገለ ሃገራት ግን ኣብ ሓይሊ ባሕሪ ዝጠመተ ዝምድናታትን ምስ ተሃገረ ይጸናኽራ ኣለዋ እታ ኣባል ሕብረት ኣውሮፓን ኣባል ወተሃደራዊ ጥምረት ቃል ኪዳን ሰሜን አትላንቲክ ኔቶን ዝኾነ ጣልያን እቲ ሕጂ ምስ ሓይሊ ባሕሪ ኢትዮጵያ ዝገበረቶ ስምምዕ ድማ ገዚፍ ጽልዋ ከም ዝህልዎ ይግለጽ ኣሎ ኢትዮጵያ እቲ ምስ ጣልያን ዝተፈራረመቶ ስምምዓት ኣብ ቀይሕ ባሕሪ ኣፍ ደገ ባሕሪ የድልየን ኣሎ ኢላ ኣብ እትሓተሉ ዘላ እዋን ምዃኑ ድማ ነቲ ወጥሪ ዘጋዲድ ከም ዝኾነ ተዓዘብቲ ይገልጹ እቲ ስምምዕ ክልቲአን ሃገራት ግን ገዚፍ ጂኦፖለቲካዊ Allies have cancelled flights because of massive ash plumes from an Ethiopian volcano. The Haile Gubi volcano has sent smoke and ash 14 kilometers high this Sunday, its first eruption in recorded. Ethiopia's Haile Gubi volcano has erupted for the first time in recorded history. It's thought to be nearly 12,000 years since it last erupted. This is Stefan Burns here. Breaking news, there has just been a huge volcanic eruption in Ethiopia, specifically the Afar region. And this is quite striking because Africa typically doesn't get volcanic eruptions. And if it does, it occurs usually. So thousands of people. So was it a genocide or not? I believe genocide has been committed in Tigray. By Abiy Ahmed? Well, I have to be responsible for my words now. So you weren't responsible and I before? am ready to stand by my position that genocide has been committed. I'm confused. ጆኖሳይደር ገበነኛ ኩናት ጆኖሳይድ ብምሉእ ጥበብ ዘካየደ ኢልካ ኢኻ ትገልጹ ነርካሞም ኣብዚ ቋም ኻዲኻ ዘለኻ ወይስ ካብዚ አንሰሓይብ ኻዲኻ ኢሉ ንኣቶ ጌታቸው ሓቲትዎም ኣቶ ጌታቸው ድማ ዝኾነ ይኹን ቅጽላት ይሃሉ ኣብ ትግራይ ኩሎም ዓይነት ገበናት ኩናት ከም ተፈጸሙ ይፈልጥ የክብል መሊሱም ቀጺሉ ማህዲ ሐሰን አብይ አህመድ ጆኖሳይድ ፈጺሙ ድዩ ኢሉ ሓቲትዎም ጌታቸው ድማ ከም በዓል ሙያ ሕጊ የክነግረካም እገለ ነዚ ገይሩ ኣይገበረን ኢለ ኣይነግረካን እንትኾነ ግናም ኩሎም ገበናት ኣብ ትግራይ ተፈጺሞም እዮም ብምባል መሊሱሎም እቲ ጋዜጠኛ ጽንሐሞ በዓል ሙያ ሕጊ ዲኻ እወ ኢሉ መሊሱ ጌታቸው ኣብ 2021 አብይ አህመድ ኣብ ትግራይ ወፍ ጆኖሳይድ ፈጺሙ ኢልካ ተኸሰን ይርካም በዓል ሙያ ሕጊ ኣይነበርካን ማለት ድዩ ኢልዎም እወ በዓል ሙያ ሕጊ ባኒረም ኣብቲ ርሱን ኣማይተ ደመዲ ሐሰን ጥያቄ ልመለስና አብይ አህመድ የዘር ፍጅት ፈጽሟል ወይ ይለዋል ጌታቸው የሚለው ምንድነው whatever the superlatives there ብሎ ጀምራል ሐረግ ነው ይሄ በጣም አጣጣይና አስነዋሪ ሐረግ ነው
የትግራይን ጄኖሳይድ ለመግለጽ የሚበቃ ሱፐርላቲቭ አለ? በዛ የሚባል ሱፐርላቲቭ አለ? በሚቀጥለው አረፍተ ነገር ያፈርሰዋል ራሱ ሁሉም አይነት ወንጀሎች ተፈጽመዋል ብሎ። ኦኬ ሁሉም አይነት ወንጀሎች ተፈጸመም ማለት ነው። መስዋዕትነት ዝተኸፈለ እትዝወዝሕ መስዋዕትነት ዝተኸፈለ ኣብቲ ናይ መወዳእታ ውዕል ፕሪቶሪያ ክፍረም ኣይኮነን ብናተይ ትዕዝብቲ ማለት እዩ። ካብ ሰሜን ሸዋ ክንምለስ ከለና ናብ ትግራይ እዩ እቲ ዝበዝሕ ካብ ውግእ ወፃኢ ብዝኾነ ተገራላይና ኣብ ተስሓብቲ ኣብ ተሽከርከርቲ ኣብ ሰልፊ እናተመለሰና ሃለወ ብድሮን ደሊበሬትሪ ይጭፍጨፍ ነይሩ ብመዳፍዕ ብሚጋት ይጭፍጨፍ ነይሩ ዝበዝሕ መስዋዕትነት ዝተኸፈለ ካብ ሰሜን ሸዋ ናብ ትግራይ ኣብ ንምለሰሉ ግዜ እዩ። ኣብ ውግእ ኣብ ግዛዕ ኣይኮነን። ንምንታይ ናብ ኣዲስ ኣበባ ከይንኸይድ ተቆሊፍና ዝበዝሕ መስዋዕትነት ተገራላይና ዝኸፈሎኸ ካብ ሰሜን ሸዋ ናብ ትግራይ ክንምለስ ከለና ንምንታይ ኮይኑ ዝብል ኩሎም እዚኦም ሕቶታት ኣብ ጌታቸውን ኣብ ጻድቃንን ዝተመትረቱ እዮም። መልሶም ክትረኽቡ ተደሊኹም ክሕደት እዩ ነይሩ። ብፍላይ ከዓ ናብ ሰሜን ሸዋ እናገስገስና ኣብ ደሴ ምስ በፃሕና ጌታቸውን ጻድቃን ምስ ፈረንጂ ምስ ኣብይ ምስ ገለል እናተዘራረቡ ሰራዊትና ክውዳእ ገይሮም እዮም ኣጨፍጭፎም እዮም። እቲ ምስሊ ሓዝዎ ትዛረቦ ዘለኹ ዘረባ ኣብ ዝተፈላለዩ ጽሑፋት ዶክመንተሪ ፊልምታት ገለ ምናምን ክጠቕመኩም ስለልኽእል ክንፅሕፍ ኢና ፊልም ክንሰርሕ ኢና ደርፊ ክንደርፍ ኢና ገለ ትብሉ ተጋሩ ተሃሊኹም እቲ ኣነ ኣብዚ ዝዛረቦ ዘለኹ ብደንብ ጌርኩም ሓዝዎ ሶ እናገስገስና ናብ ኣዲስ ኣበባ ስለዝነበርካ እንታይ እየን ኣምሊጠናና ከም ትግራይ ክልቴንስ ኣይተነገራ ነይሩ ድርድር ጥራሕ ትበሃል እምበር እንታይ መስለካ እቲ ናይ ሲሸልስ ጻድቃን እንታደሰን እዮም ከይዶም ጀነራል ጽቡቅ እዩ ነይሩ ናይ ትግራይ ጉዳይስ ኣጀንዳ ይንገሮ ብሰላም ንፍታሕ ፌደራል ዘቕርብዎ ኢና ናይ ሓባር ኣጀንዳ ተሊእና ኤርትራ እዩ ዝብል ተሰማምዖም እኮ እዮም ወፂኦም እንድሓር እቲ ታይሱ ወፂኡ ኣብ ኩለን ነይሩ ኣብ ኩለን ያው ባዕልኻ ስለዝነበርካ እንታይ እየን ኣምሊጠናና ከምቲ በላይ የጌታቸው ረዳ ክህደት፣ የጌታቸው ረዳ ጭቆና፣ የጌታቸው ረዳ ክፋት የትግራይን ህዝብ ምን ያህል ሊጎዳው እንደሚችል አይካን ኢማጂን ይብላኝ ለትግራይ ህዝብ፣ ይብላኝ አፈር ለበላው ወጣት፣ ይብላኝ በወጣትነቱ አፈር ውስጥ ላረጀው ምሁር፣ ይብላኝ ያለ ቀባሪ ለቀረው በየመንገዱ ለወደቀው ለትግራይ ወጣት፣ ይብላኝ ለዛች እናት ልጆቿን ቀብራ ባዶ እጇን ለቀረችውና እርግጠኛ ነኝ አልጀዚራ ላይ ተናገር ያለ አብይ ሊያዋርድ እንድትዋረድ አብይ ይጫወትበታል። ይጫወት አንድ የበሻሻ ዱርዬ ይጫወትባል። በቅጡ እንዳንተ እንዳልከው ክፍል ያልተማረ ሎየር ነኝ ብለ ዩኒቨርሲቲ አስተማሪ ነኝ የምትለው እንዳንተ እንደ ውሻ ዛሂድ ዛቲድ ያለ ጫወተው። ይህንን ምላሽ ለመስጠቱ ሁለት አይነት ምክንያቶች በአማራጭነት ማቅረብ ይቻላል። ሁለት መነሻ ምክንያቶች። አንደኛውና ቸር የሚባለው ትርጓሜ ምንድነው? እዚህም ጋር ጌታቸው የማይቻለውን ለማድረግ ነው የሞከረው። ማለትም የዘር ፍጅቱን አልተፈጸመም ብሎ ግልጽ የሆነ ፋይናል በሆነ ደረጃ ስርዓተ ቀብሩን መፈጸም አልፈለገም። ህይወትና በክብር መውጣት የሚችልበት ምንም በርም መስኮትም አልነበረውም። ይሄ ቸር የሆነው ትርጓሜ ነው። ግን ሌላ በጣም አሰቃቂ ትርጓሜና አንድምታም ግን አለው ይሄ ነገር። ለምንድን ነው ጌታቸው የዘር ፍጅቱን ያልካደው ቢባል አብይ አህመድ የዘር ፍጅት ፈጽሟል ማለት ያልፈለገው ለክብረ ሰብዕናው አስቦ ሳይሆን አብይ አህመድ በሻዕቢያ ላይ ሊከፍት ለሚያስበው ውጊያ በሰበብነት በትግራይ ላይ የተፈጸመውን ወንጀል እንደ ምክንያት ሊጠቀምበት ስለሚፈልግ ነው። ለምሳሌ ብልጽግና ምን ይላል? የትግራይን ግዛት ይዟል፣ ሶ we are justified ግዛታችንን ለመከላከል ይላል። አልፎ አልፎ ታውቃላችሁ። ሁለተኛ ጌታቸው ራሱ 70% ወንጀል እኮ የተፈጸመው በሻዕቢያ ነው ይላል። ያኔ አስተውሳለህ አሉ ላይ ይሄ ወንጀል አጠባ ምን ያስፈልጋል? ማን ጋበዘው ያንን ሁሉ እንዲፈጽም የሚል ጥያቄ አንስተን ነበር።
ሳብነ ደሴ ምስዓተና ጻድቃን መግለጽ ይሁ ነይሩ ገናኮ ኮምቦልቻ አተና አጣዬ አተና ሸዋሮቢት አተና ደብረሲና አተና ገና ደብረ ብርሃን አይ አተና ደሴ ምስተቆጣጠራሽ ትውግ ተወዲ ይሉስ መግለጽ ይሁ بطعم زغرم زحزن بوا كما يخمو خون خيلو ማለት خنزعት መግለጽ ትውግስ ተወዲዩ ደግም ገለገለ ማል ጀሚሩ ማለት ነው ጌታቸውን ምስቲቦር ናጂ ምስል ከጅል ትሮንቮልድ ጎሮ ነበረ ቃለ ማህተታተሩ ይኹም ምስናይ ጻርቃን ስተናበበን ምሳዊ አህመድ በቀጥታ ይራხო ኸም ዝነወርን ዘሪካ ሶ ሰራዊትና ዴሊበሬትሊ ጭፍጨፍ ነይሩ ማለት በፍላይ ካብ ሰሜን ሸዋ ናብ ትግራይ ክንምለስ ኣብ ዝነበርናሉ ሰዓት ሰራዊትና ልተሳፈረለን መኻይን በተለይ በሊበን ከተማ በተደረገው ውጊያ ያገዛዙ ጦር ከፍተኛ ጉዳት የደረሰበት መሆኑንና ከዚሁ ውጊያ በሚደረግበት ሰዓትም በርካታ የጦሩ ኃይሎች ጠፍተው የፋኖ ኃይሎችን መቀላቀል መቻላቸውን አስታውቀዋል። እንዲሁም በስሙ ማስከዳት ዛሬ በምስራቅ እዝ በ304ኛና 602ኛ ኮር የሚገኙ ህዝቢ በዘይ አፍ ደገ ባሕሪ ከተርፍ ፍትሐዊ ኮነን በመባል ዝጀመሮ መኸወል ውሽጣዊ ሽግሩን ናይ ኮንዶኾን መደባቱን በብግዚኡ ቃላትን ሓረጋትን እናቀያየረ እንተተኻኢሉ ብሰላም እንተዘይ ኮይኑ ብሓይሊ ዓሰብ ናይ ምጉባጥ ባህጉ ዕላዊ ገይርዎሎ እምበርከ ብሕጋውን ኣህጉራውን ሕጋጋትን ከምኡውን ብድልየትን ስምምዕን ዝምልከተን ጎረባብቲ ኢትዮጵያ ኣፍ ደገ ባሕሪ ከይትጥቀም ዝኸልከለታ ሃገር ኣላ ድያ ሃገሩ ንዝተጠጀአ ጥሙሓ ክትብል ብገዛእ ፍቓዳ ወደባት ኤርትራ ዓሰብን ባፅዕን ክሳብ እትሕሰመን ብኸመይ ትግልገለለን ከም ዝነበረት ይጠፍኦዩ ኣይንብልን ብዝኾነ ብዛዕባ ካብ እውጅ ወራር እውጅ ኩናት ኣብ ልዕሊ ሓንቲ ልዑላዊት ሃገር ፈሊኻ ዘይረአ ሕልሚ ዋንነት ኣፍ ደገ ባሕሪ ንምትግባር ዝልስቕ ዘሎ ከበሮ ኩናት ግብረ መልሲ ህዝቢ ኢትዮጵያ ውዒሉ ዘይሓድር ከም ነፋሒቶ ዝቀያየር መግለፂታት ሰበስልጣን ብልጽግና ፋይዳ ኣልቦ ስልበጣን ጥርዓንን ናብ ኣህጉራዊ ማሕበረሰብ ወዘተ ብዛዕባ እዚ ብዙሕ ክበሃል ምተኻእለ እንተኾነ ከይተተንከፈ ክሕለፍ ስለ ዘይግባእ ዳ እምበር ብታሪኽን ብጭቡጥ መርትዖታትን ብሰነዳት ኣህጉራዊ ሕግታትን ውዕላትን ብስነ መጎታዊ ሓቅታት ዝተደገፈ ኢትዮጵያ ኣብ ታሪኻ ኣፍ ደገ ባሕሪ ወኒና ከም ዘይትፈልጥ ሰበስልጣን ብልጽግና ዘቕርቦ ዘለዎ ምጉት ብኩሉ መዕቀኒታት በመንጽር ናይ ሃገራት ልዑላዊ ዶባት መሬት ይኹን ባሕርን ሰማይን ዝምልከት ኣህጉራዊ ሕግታት ውዕላት ስምምዓት ተቐባልነት ዘይብሉ ንጹግ ምዃኑ ንምግላጽ ርእሱ ዝኸኣለ ሰሚናር ዘድልዮ ሰፊሕ ኣርእስቲ እዩ ርእሱ never underestimate our strength never underestimate our strength ሓደ ግዜ ማዕበል ክብርትዕ ከሎ ውሕጅ ክሓንን ከሎ እገዳ ክውስኽ ከሎ ናይ ሚድያ ካምፔይን ክሕይል ከሎ ፀርፊ ክበዝሕ ከሎ sometimes we doubt ourselves ማለት ሲዋ በርዶ ክንወፅና በርዶ ቁንዓት ኢና ዘለና ንጋገድ ኣኸይንህሉ can't we ገለመለ ትበሃል እሞ መፀና እንዲ ሓቀይ do we feel sometimes like that ولا يسمعكم نسخم نعي ترى تسمعنا دلا that is the time to realize that we are strong we should never underestimate our strength اتحايل دما تعانتو بايز باز نبريو نيكلير بوم قال مليلو زرب نيرو ولا كاب افنا توصينا كمان اللهم قال خيب لنا نفرمش اوكي اتي حايلنا تناغن تهاجراونتنا تمننتنا تنهاجرنا كنسرح مدلاينا تمصمامنا تطمرتنا تدليتنا تطرينا زلنا عقمي تنا حزبنا ودابينا حزبنا منفس which we should never underestimate بفلاك كنتات عوض كما تصخلو ማለት ጸገም كما ጸና خلو that's the time to realize and dig